ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 28 ሰነ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ፈለማ ኣርእስተ ዜና። ኣመሓዳሪ ዞባ ጋሽ ባርካ ኣብ ተጠቃምነት ትካላት ማሕበራዊ ኣገልግሎትን ምሕደራ ናይ ሕርሻ መሬትን ምስ ህዝቢ ዘትዩ። ቀረብ ጽሩይ ዝስተ ማይ ምምሕዳር ከባቢ ደቂ ሸሓይ ንምስፋሕ ዝተወስደ ስጉምቲ ንዝነበረ ሕጽረት ኣቃሊልዎ። ኣብ ዞባ ዓንሰባ ዝነጥፉ መንእሰያት ሰራሕተኛታት ኣብ ኣስማጥ ዋዕላ ኣቃኒዖም። ካብ ዜናታት ወጻኢ፣ ኣሜሪካ ውሽጣዊ ጉዳያት ሃገሩ ኢዳ ክተእቱ ከም ዘይፍቅድ መንግስቲ ፓኪስታን ኣነጺሩ። ኣሜሪካን መሻርኽታን ኣብ ዞባ ኤስያ ፓሲፊክ ገዚፍ ሓበራዊ ወታደራዊ ልምምድ ጀሚረን። ኣይቨሪ ኮስትን ኣንጎላን ዝምድና ንምድንፋዕ ዘኽእል ስትራቴጂካዊ ስምምዓት ከቲመን። ዝርዝር ዜና። ኣመሓዳሪ ዞባ ጋሽ ባርካ፣ መዓላ ምሕደራን ክረምታዊ ሕርሻ ብሓፈሻ፣ ብመልክዕ መሰል ተጠቃምነትን ንግዳዊ ክረምታዊ ሕርሻን ዝወሃብ መሬት ድማ ብፍላይ ተጸኒዑ፣ ኣፍራይነት ዝዓብየሉን ነፍሲ ወከፍ ዜጋ ትርባሕ ዝኾነሉን ባይታ ንኽፍጠር ዝዓለመ ርክብ ኣብ ንኡስ ዞባ ጎልጅ ምስ ነበርቲ ምምሕዳር ከባቢ ገርሰት ዘትዩ። ወኪል ኤሪና ቅዳው ተወልደ መልክዕ ጸብጻብ ዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሑሩይ ብዛዕባ ተጠቃምነት ትካላት ማሕበራዊ ኣገልግሎት ከምኡውን መዓላን ምሕደራን ናይ ሕርሻ መሬት ብ23 ሰነ ምስ ነበርቲ ምምሕዳር ከባቢ ገርሰት ዘትዩ። ዕላማ እቲ ርክብ ህዝቢ ኣብ ከባቢኡ ንዝተዋደደ ትካላት ከመይ ይጥቀመሉን ይዕቅቦን ከም ዘሎ ብምፍታሽ ኣብ ተጠቃምነትን ምውሓስ ቀጻልነትን ዝረአ ጸገማት ንምፍታሕ ክውሰዱ ኣብ ዘለዎም ስጉምትታት ንምዝርራብ እዩ። ኣምባሳደር መሓሙድ ኣብ መግለጺኡ፣ መዓላን ምሕደራን ክረምታዊ ሕርሻ ብሓፈሻ፣ ብመልክዕ መሰል ተጠቃምነትን ንግዳዊ ክረምታዊ ሕርሻን ዝወሃብ መሬት ድማ ብፍላይ ብምጽናዕ፣ ዘጋጥሙ ጉድለታት ምእራም እዋኑ ምዃኑ ብምጥቃስ፣ ብኽነት ብምውጋድ ኣፍራይነት ዝዓብየሉን ነፍሲ ወከፍ ዜጋ ተረባሒ ዝኾነሉን ባይታ ንምፍጣር፣ ኣበርክቶ ኣመሓደርቲ ከባብን ኣነባበርቲ ዓድን ክዓዝዝ ኣተሓሳሲቡ። ምዕሩይን ምስ ዓቕሞም ዝመጣጠንን ዋንነት ናይ ሕርሻ መሬት ዘይጸንሖም፣ ከምኡውን ብኢደ ወነኖም ሰፊሕ መሬት ወኒኖም ዘባኽኑን ብዘይሕጋዊ ኣገባብ ዘካርዩን ሓረስቶት ከም ዝነበሩ ብምግላጽ፣ መዓላን ምሕደራን ክረምታዊ ሕርሻ መጽናዕቲ ክግበረሉ ከም እተወሰነ፣ ብዝተገብረ ዳህሳሳዊ መጽናዕቲ ድማ ዳግመ ግምት ክወሃቦም ዝግባእ ተርእዮታት ከም እተረኽቡ ኣብሪሆም። ሓረስቶት ብሓፈሻ፣ ኣመሓደርቲ ከባቢ፣ ኣነባበርትን ዓበይቲ ዓድን ድማ ብፍላይ፣ ዕላማ ናይቲ ዘተ ተገንዚቦም፣ ብዛዕባ ዘመሓድርዎ ህዝብን መሬትን ዘለዎም ኣፍልጦ ከበርኹን፣ ተጠቃምነት ነበርቲ ኣብ ትካላት ማሕበራዊ ኣገልግሎት ንምዕባይ ብውህደት ክሰርሑን ኣተሓሳሲቦም። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእሚካኤል ብወገኑ፣ ምምሕዳር ከባቢ ገርሰት ብኮርፖሬሽን ዘራእትን ጥሪትን ዝካየድ ሰፊሕ ናይ ሕርሻ ቦታ ዝርከበሉ ብምዃኑ፣ ኣብ ምሕደራን መዓላን ክረምታዊ ሕርሻ ዕቱብ ስራሕ ከም ዝሕተት ብምጥቃስ፣ ዜጋታት ብመሰል ተጠቃምነት ንጥፈታት ክረምታዊ ሕርሻ ዘካይድሉ መሬት ንኽህልዎም ዝቖሙ ዓቋሮ፣ መታሮን ገላፎን ዳግም ክውደቡን ኣብ ምርግጋጽ መሰል ተጠቃምነት ኣበርክቶ ክገብሩን ኣዘኻኺሩ። ተሳተፍቲ ድማ ክሳብ ምምሕዳር ከባቢ ምስ ህዝቢ ዝግበር ርክባትን ናይ ዘተ መድረኻትን ክድፍኣሉ ብምዝኽኻር፣ ንፕሮጀክት ሕርሻ ገርሰት ተባሂሉ ናይ ሕርሻ መሬቶም ዝተወስደ ሓረስቶት መተካእታ ክወሃቦም፣ ኣብ ንግዳዊ ክረምታዊ ሕርሻ ክነጥፉ ዓቕሚ ንዘለዎም ዕድል ክወሃብ፣ ኩነታት ትምህርቲ ብደረጃ ምምሕዳር ከባብን ዓድታትን ክዝተየሉ፣ ብኮርፖሬሽን ዘራእትን ጥሪትን ዝምደባ ትራክተራት ዕቱብ ቁጽጽር ክግበረለን፣ ከምኡውን ስንኩላን ኲናት ብማሕበር ተወዲቦም ኣብ ሕርሻ ዝነጥፍሉ ዕድል ክፍጠር ዝብልን ካልእን ርእይቶታት ኣቕሪቦም። ኣምባሳደር መሓሙድ ዓሊ ሑሩይ ኣብ መወዳእታ፣ ንብኽነት መሬትን ብርሰት ኣግራብን ዘየተባብዕ፣ መሰል ተጠቃምነት ዜጋታት ዘረጋግጽ ኣገባብ ብምኽታል፣ ኣብ ምሕደራን መዓላን ናይ ሕርሻ መሬት ዝጸንሐ ጸገማት ንምቅላል ቀዳምነት ተዋሂብዎ ይስርሓሉ ከም ዘሎ ብምርግጋጽ፣ ምስ ምእታው ክራማት ሓረስቶት ግርህኦም ብግቡእ ከደላድሉ ምእንቲ፣ ናውቲ ማእቶት ናብ ምምሕዳራት ከባቢ ክመቓራሕ ምዃኑ ሓቢሩ። ኣብ ምምሕዳር ከባቢ ደቂ ሸሓይ ተኸሲቱ ዝነበረ ሽግር ዝስተ ማይ ንምቅላል ብምትሕብባር ህዝብን መንግስትን ዝተወስደ ስጉምቲ፣ እቲ ጸገም ኣብዚ እዋን እዚ ከም ተቓለለ ኣመሓደርትን ነበርትን ይገልጹ። ሕጂ እውን ወኪል ኤሪና ቅዳው ተወልደ ዘዳለዎ ትሕዝቶ ፎርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሎጋ ዓንሰባ ምምሕዳር ከባቢ ደቂ ሸሓይ ዝተዋደደ ፕሮጀክት ጽሩይ ዝስተ ማይ ብሰንኪ ዋሕዲ ትሕተ ባይታዊ ማይን ምውሳኽ ቁጽሪ ተገልገልትን ኣጋጢምዎ ዝነበረ ሽግር ንምቅላል ብተሳትፎ ኮም ዝተወስደ ስጉምቲ ነቲ ሕጽረት ኣብ ምቅላል ልዑል ኣስተዋጽኦ ከም ዝገበረ ተገሊጹ። ኣመሓዳሪ እቲ ምምሕዳር ከባቢ ኣቶ ነጋሲ ወልደስላሴ ኣብ ዝሃቦ ሓበሬታ፣ ነቲ ሽግር ንምቅላል ብህዝባዊ ተሳትፎን ኣበርክቶ መንግስትን ዲጋ ብምህናጻ ትሕዝቶ ማይ ከም እተመሓየሸ፣ ህዝቢ ገንዘቡን ጉልበቱን ኣዋዲዱ ብምትሕብባር ክፍሊ ሃብቲ ማይ ብዝዓመሞ ስራሕ ድማ ክልተ ዒላታት ክኳዓታ ከለዋ፣ ጸሓያዊ ጸዓት ከም እተዋደደን ኣስታት 2.5 ኪሎ ሜተር መስመር ከም እተዘርግሐን ሓቢሮም። ወታ ዒላ ንነዊሕ ዓመታት ሒዛቶ ዝነበረት ማያ ወዲኣ ኣብ ሓደጋ ከም ዝወደቐ ተረዲኡ እቲ ህዝቢ ኣብ ደገን ኣብ ውሽጢ ዓድን ዘሎ ናይ ብሓቂ ብደይ ገለ ነገር ሆይሉ ተበጊሱ። ሆይሉ ምስ ተበገሰ ብዓቕሚ መንግስቲ እውን ተተበጊስካ ኣብ ጎንኻ ደው ስለ ዝብል ናይ ብሓቂ ሓይሊ መንግስትን ህዝብን እዚ ሪኢኹሞ ዲጋ ዓቢ ዲጋ ተሰሪሑ ማለት እዩ። ናይ ብሓቂ እታ ዓዲ ሕጂ ስክፍታ ናይ ማይ ተቖንጢጡሉ እዩ። ሸሞንተ ኮማት ኣለዋ። እተን ሸውዓተ ኮማት እኹል ጽሩይ ማይ ክሰትያ በቒዐን ኣለዋ። ኣቦ መንበርን ጸሓፍን ኮሚተ ልምዓት ማይ ብወገኖም፣ ኣብ 2004 ዝተዋደደ ፕሮጀክት ጽሩይ ዝስተ ማይ ደቂ ሸሓይ በዓል ኣርባዕተ መዐደሊ ነቑጣታት ጥራይ ኣብ ርእሲ ምንባሩ፣ ዋሕዲ ትሕተ ባይታዊ ማይ ስለ ዘጋጠመ ከቢድ ጸገም ከም ዝጸንሖም ብምዝካር፣ ድሕሪ እቲ ዝተወስደ ናይ ምስፋሕ መደብ ግና፣ ቁጽሪ መዐደሊ ነቑጣታት ናብ 11 ክብ ከም ዝበለን 421 ቆጸርቲ ከም እተዓደለን ኣረዲኦም። ካብ ቆጻሪት ወጻኢ ዝኸይድ ማይ የለን። ካብ ቆጻሪት ንላዕሊ ኸኣ ዝኸፍል ሰብ ከኣ የለን። እቲ ናይ ፋይናንሳዊ ምሕደራ ወይ ከኣ ዝብል ጉዳይ ማለት እዩ። ኣብቲ ናይ ቴክኒካዊ ምሕደራ ክትብል ከለና ከኣኒ ልክዕ እቲ ዕጥቁ ሙሉእ እዩ። ምኽንያቱ ኩሉ ብቕያር እዩ። ብኤሌክትሪክን ብጀነሬተርን ብወገን ምብራቕ ዘሎ ይሰርሕ። እዚ እውን ብኤሌክትሪክን ብሶላርን ክሰርሕ ከም ዘለዎ እዚ ድሮ እዚ ናይ ሶላር ተወዲኡ ኣሎ፣ ናይ ኤሌክትሪክ ሕጂ ክኣቱ ከኣ ተዋዲዱ ኣሎ መስርሕ ኣሎ ማለት እዩ። ንሳቶም ብተወሳኺ፣ ጎኒ ጎኒ እቲ ቀረብ ዝስተ ማይ ንምስፋሕ ዝግበር ዘሎ ጻዕሪ፣ ምሕደራ ማይ ዝለዓለ ግምት ተዋሂብዎ ይስርሓሉ ከም ዘሎ ብምግላጽ፣ ቀጻልነት ናይቲ ፕሮጀክት ንምውሓስ ዕቱብ ቁጽጽራዊ ስራሕን ውህሉል ኣጠቓቕማ ማይን ከም ዝግበር ገሊጾም። ነበርቲ ብግዲኦም፣ ሳላ ዝወሰድዎ ተበግሶን ሳላቲ ብመንግስቲ ዝተገብረሎም ደገፍን፣ ኣብ ማእከል ዓዶም ጽሬቱ ዝተሓለወ ማይ ክሰትዩ ከም ዝበቕዑ ብምጥቃስ፣ ረኺቦሞ ዘለዉ መስተርሆ ንምውሓስ ብውሕልነት ከም ዝጥቀሙሉ ኣረጋጊጾም። ኣስታት 7000 ነበርቲ ዘለውዋ ምምሕዳር ከባቢ ደቂ ሸሓይ፣ ሓንቲ ካብ 13 ምምሕዳራት ከባቢ ንኡስ ዞባ ሎጎ ዓንሰባ እያ። ኣብ ዞባ ዓንሰባ ዝነጥፉ መንእሰያት ሰራሕተኛታት ኣብ ኣስማጥ ዋዕላ ኣካይዶም። ወኪል ኤሪና ቤቴል ሰለሙን በልክዕ ጸብጻብ ንዝለኣኸቶ ትሕዝቶ እልልታ ሃብተማርያም ከተቕርቦ እያ። ኣብ ዞባ ዓንሰባ ዝነጥፉ መንእሰያት ሰራሕተኛታት መንግስቲ ብነጻ ንዝረኸብናዮ ብነጻ ንሃብ ኣብ ትሕቲ ዝብል ቴማ ብ24 ሰነ ኣብ ኣስማጥ ዋዕላ ኣቃኒዖም። ኣብቲ ሰበ ስልጣን መንግስትን መሻርኽቲ ኣካላትን ዝተረኽብሉ ብደረጃ ዞባ ዝተወደበ ዋዕላ፣ ኣብ ምሕያል ውዳቤ መንእሰያት ሰራሕተኛታት፣ ኣበርክቶን ጽልዋን መንእሰያት ኣብ ንኣሽቱ ወለዶ፣ ከምኡውን ተረኦም ኣብ ምሕጋዝ ደቂ ስውኣት ብዕምቆት ተዘትዩ። ዕላማ እቲ ዋዕላ፣ ኩሉ ዜጋ ብነጻ ንዝረኽቦ ዕድላት ትምህርቲ፣ ናብ ትሕቲኡ ዘለዉ ዜጋታት ብነጻ ንምትሕልላፍ ምዃኑ ዝሓበረ ሓላፊ ሃማመተኤ ዞባ ዓንሰባ ኣቶ ኣዛዚ በረኸተኣብ፣ ተጀሚሩ ዘሎ መደባት ንምዕዋት ነፍሲ ወከፍ እጃሙ ክገብር ተላብዩ። ንተራ መንእሰያት ኣብ ምዕዋት መደባት ልምዓት ኣመልኪቱ ሰፊሕ መብርሂ ዝሃበ ኣቦ መንበር ሃማመተኤ ኣቶ ሳልሕ ኣሕመዲን ብወገኑ፣ መንእሰያት ንዝረኸብዎ ጸጋታት ናብ ዝቕጽል ወለዶ ንምስግጋር ብትግሃት ክዓዩ ጸዊዑ። ኣብ መወዳእታ ተሳተፍቲ ብነጻ ዝቐሰምዎ ትምህርቲ ብወለንታን ብነጻን ከመሓላልፍዎ፣ ደቂ ስውኣት ንምሕጋዝ ድማ ኣበርክቶኦም ከም ዝገብሩ ዘረጋግጽ ውሳኔታት ኣሕሊፎም። ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃን ኣብ ዝሃቦ መዛዘሚ ቃል፣ መንእሰያት ክብርታት ሕብረተሰቦም ብግቡእ ወሪሶም ክዕቅቡን ናብ ሓደስቲ ወለዶታት ከሰጋግሩን መድረኽ ዝሓቶ ምዃኑ ብምጥቃስ፣ ንትግባረ ውሳኔታት ዋዕላ ዘድሊ ደገፍ ከም ዝገብር ኣረጋጊጹ። ኣብቲ ኣጋጣሚ፣ ንተራ ትምህርቲ ኣብ ምዕዋት ሓርነታዊ ቃልስን ህንጸት ሃገርን ኣብ ተመክሮ ንኡስ ዞባ ኣስማጥ ዘተኮረ ሰሚናር ተኻይዱ። ኣብዚ ብሃገራዊ ማሕበር መንእሰያትን ተማሃሮን ኤርትራ ዝተወደበ ዋዕላ፣ ኣስታት 700 መንእሰያት ተሳቲፎም። ኣብ ንኡስ ዞባ ድባርዋ ብሞያ ዝሰልጠኑ 370 መንእሰያት ብ25 ሰነ ተመሪቖም። ሰልጠንቲ 54 ብስነ ጽባቐ ጸጉሪ፣ 50 ብምዝርጋሕ መስመር ኤሌክትሪክን ምትካል ናውቲ ጸሓያዊ ጸዓትን፣ 266 ድማ ብቀዳማይ ረድኤት ንሰለስተ ኣዋርሕ ብስማዊ ክፍሊት ከም ዝሰልጠኑ ሓላፊ ሃማመተኤ ኣብቲ ንኡስ ዞባ ኣቶ ዳዊት መንግስተኣብ ሓቢሮም። ሓላፊ ጨንፈር ማሕበር ኣብ ዞባ ደቡብ ኣቶ ግርማይ ገብሩ ብወገኑ፣ መንእሰያት ካብ ግናይ ወልፍታት ነጻ ኮይኖም ኣፍራይነቶም ንኽዓቢ ሞያ ኣገዳሲ ዕጥቂ ከም ዝኾነ ብምግላጽ፣ ንስራሕ መበገሲ ዝኸውን ልቓሕ ከም ዝፍቀደሎም ገሊጹ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ድማ፣ መንእሰያት ኣብ ከባቢኦም ተፈጢሩ ንዘሎ ዕድላት ብግቡእ ብምምዝማዝ ነብሶም ከማዕብሉን ብሩህ መጻኢኦም ከውሕሱን ተላብዩ። ኣብ ዞባ ጋሽ ባርካ ንኡስ ዞባታት ሞጎሎ፣ ከርከበት፣ ላዕላይ ጋሽን ሻምብቆን ብህዝብን ሰራሕተኛታት መንግስትን ዝተበርከተ ልዕሊ 400,000 ናቕፋን 85 ጤለ በጊዕን ስድራ ስውኣት ተመቓሪሑ። በዚ መሰረት ኣብ ንኡስ ዞባ ሞጎሎ ዝርከቡ ሰራሕተኛታት መንግስቲ ካብ ወርሓዊ ደሞዞም ዘዋጽዎ 16,350 ናቕፋ ንጽጉማት ስድራ ስውኣት ከም እተዓደለ ግዝያዊ ኣመሓዳሪ እቲ ንኡስ ዞባ ሌተናል ኮሎኔል ኣማኑኤል እያሱ ገሊጹ። ኣብ ንኡስ ዞባ ከርከበት ድማ ብህዝብን ሰራሕተኛታት መንግስትን ዝተበርከተ 118,500 ናቕፋን 85 ጤለ በጊዕን ብተመሳሳሊ ኣገባብ ከም እተዓደለ ኣመሓዳሪ እቲ ንኡስ ዞባ ኣቶ ዓብደልከሪም እድሪስ ሓቢሩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ላዕላይ ጋሽ ነበርቲ ሓውሲ ከተማ ተኾምቢያ ንመሕረሲ ግርሁ ስድራ ስውኣት ዝውዕል 49,200 ናቕፋ ከበርክቱ እንከለዉ፣ ሰራሕተኛታት መንግስቲ ድማ 120,000 ናቕፋ ወፍዮም። ብዘይካዚ፣ ኣብ ንኡስ ዞባ ሻምበቆ ዝነጥፉ ሰራሕተኛታት መንግስቲ 100,000 ናቕፋ፣ ሓንቲ ገባሪት ሰናይ ድማ 10,000 ናቕፋ ንስድራ ስውኣት ከም ዘበርከቱ ወኪል ኤሪና ኣፍሊጡ። እቲ ተበግሶ መርኣያ ናይቲ ኣብ ልዕሊ ሰማእታትን ሓድጎምን ዘሎ ልዑል ኣኽብሮትን ሓልዮትን ከም ዝኾነ ዝጠቐሰ ኣመሓዳሪ ንኡስ ዞባ ሻምበቆ ኣቶ ካሕሳይ ኣስራት፣ እቲ ሓገዝ ኣብ ውሱን ግዜን ዝተወሰኑ ሰባትን ጥራይ ከይድረት ብዝተወደበን ዝሰፍሐን መልክዕ ክቕጽል ተላብዩ። ዝስዕብ ዜናታት ወጻኢ እዩ፣ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣሜሪካ ውሽጣዊ ጉዳያት ሃገሩ ኢዳ ከተእቱ ከም ዘየፍቅድ መንግስቲ ፓኪስታን ኣነጺሩ። እዚ ዝቃላሕ ዘሎ ባይቶ ወከልቲ ህዝቢ ኣሜሪካ ወርሒ ለካቲት ናይዚ ዓመት እዚ ኣብ ፓኪስታን ንዝተኻየደ ሓፈሻዊ ምርጫ ብዝምልከት ድሕሪ ዝሃቦ መግለጺ እዩ። ኣብቲ ምርጫ ምድንጋር ከም ዝነበረ ዝገለጸ እቲ ባይቶ፣ እቲ ውጽኢት ዳግማይ ክምርመር እማመ ከም ዘቕረበን ካብ ባይቶ ምሉእ ደገፍ ከም ዝረኸበን እዩ ዝሕበር ዘሎ። ይኹን እምበር፣ እቲ ጉዳይ ንኣሜሪካ ከም ዘይምልከት ዝገለጸ መንግስቲ ፓኪስታን ነቲ እማመ ብትሪ ነጺግዎ ኣሎ። እቲ እማመ ንዲፕሎማስያውን ቁጠባውን ዝምድና ክልቲኤን ሃገራት ብኣሉታ ዝጸሉ ምዃኑ ዝገለጸ መንግስቲ ፓኪስታን፣ ኣሜሪካ ካብ ዝኾነ ስጉምቲ ክትሕየብ ኣተሓሳሲቡ ኣሎ። ኣሜሪካ ብስም ዲሞክራሲ ውሽጣዊ ጉዳያት ካልኦት ሃገራት ኢዳ ክትመልስ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ እቲ ስጉምቲ ጠንቂ ጸጥታዊ ሕንፍሽፍሽ ክኸውን ምጽንሑ የረድኡ። ኣሜሪካን 28 መሻርኽቲ ሃገራትን ኣቐዲሙ ኣብ ዞባ ኤስያ ፓስፊክ ኣብ ዝተኻየደ ዝዓበየ ምዃኑ ዝተገልጸ ሓበራዊ ወታደራዊ ልምምድ ጀሚረን። ኣብዚ ክሳብ ዝመጽእ ወርሒ ነሓሰ ዝቕጽል ገዚፍ ልምምድ ዝበዝሑ ወታደራት ኣሜሪካ ዝርከብዎም ልዕሊ 25,000 ኣባላት ሰራዊትን ዝተራቐቐ ኣጽዋርን ይሳተፉ ኣለዉ። ዕላማ ናይዚ ብዓይነቱ ፍሉይ ምዃኑ ዝተጠቕሰ ልምምድ ወታደራዊ ዝምድና መሻርኽቲ ሃገራት ንምድንፋዕ ምዃኑ እኳ ይግለጽ እንተሎ፣ መቐጸልታ ናይቲ ኣሜሪካ ኣብ ዞባ ኤስያ ፓስፊክ ህላዌኣ ንምውሓስ ከተካይዶ ዝጸንሐት ምንቅስቓስ ምዃኑ ግና ተንተንቲ ይሕብሩ። በዚ ድማ ህዝባዊት ሪፓብሊክ ቻይና ነቲ ሓባራዊ ልምምድን ምዕባሌታቱን ብዕቱብ ከም እትከታተሎ ብኣግኡ ተኣሚቱ ኣሎ። ዞባ ኤስያ ፓስፊክ ብሰንኪ ግዳማዊ ምትእትታው ኣብ ጸጥታዊ ቅልውላው ክሽመም ከም ዝኽእል ተንተንቲ ከጠንቅቑ ጸኒሖም ኣለዉ። ኣይቨሪ ኮስትን ኣንጎላን ኩለመዳያዊ ዝምድናአን ንምድንፋዕ ዘኽእል 14 ስትራቴጂካዊ ስምምዓት ከቲመን። እቲ ስምምዓት ዝተበጽሐ መራሕቲ ክልቲኤን ሃገራት ብ27 ሰነ ኣብ ኣቢጃን ርእሰ ከተማ ኣይቨሪ ኮስት ኣብ ዘካየድዎ ርክብ እዩ። ክልቲኤን ሃገራት ቁጠባ፣ ሕርሻ፣ ጥዕና፣ ዕደና፣ ስፖርት፣ ልምዓት ማይ፣ ባህልን ኢንዱስትሪን ኣብ ዝርከብዎም ጽላታት ክተሓጋገዛ ምዃነን ኣብቲ ርክብ ኣፍሊጠን። ትግባረ ናይ ስምምዓት ንምውሓስ ክሰርሑ ምዃኖም እውን መራሕቲ ክልቲኤን ሃገራት ኣብ ዝሃብዎ ሓባራዊ ጋዜጣዊ መግለጺ ኣነጺሮም ኣለዉ። ኣብ ፔሩ ናብ ሎሚ 28 ሰነ ብዘውግሐ ለይቲ 7.2 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ ደቡባዊ ሸነኽ እታ ሃገር ዘጋጠመ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ከፊላዊ ንዋታዊ ዕንወት ከም ዝወረደ ሰብ መዚ እታ ሃገር ሓቢሮም። እቲ ምንቅጥቃጥ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ ምንባሩ ጸኒሑ ግና ከም እተላዕለ ተገሊጹ። ክኢላታት ስነ ምድሪ ፔሩ ተወሳኺ ምንቅጥቃጥ ክኽሰት ከም ዝኽእል ብምእማት፣ ነበርቲ ናይቲ ከባቢ ክጥንቀቑ ኣተሓሳሲቦም ኣለዉ። ፔሩ ሓደጋታት ምንቅጥቃጥ ምድሪ ኣብ ዝኽሰተሉ ጂኦግራፊያዊ ከባቢ እያ ትርከብ። ሩስያን ሪፓብሊክ ኮንጎን ኣብ ዝተፈላለየ ጽላታት ብሓባር ክሰርሓ ምዃነን ገሊጸን። እዚ ዝተሓበረ ካብ 25 ሰነ ኣብ ሩስያ ዑደት ክፍጽም ዝቐነየ ፕረዚደንት ሪፓብሊክ ኮንጎ ዴኒስ ሳሶ ንጉሶ ትማሊ 27 ሰነ ምስ ፕረዚደንት ቭላድሚር ፑቲን ኣብ ከተማ ሞስኮ ዘካየዶ ርክብ እዩ። ክልቲኦም መራሕቲ ኣብ ጽላታት ምክልኻል፣ ጸጥታ፣ ቁጠባ፣ ጸዓት፣ ፋይናንስን ካልኦትን ክተሓጋገዙ ምዃኖም ኣፍሊጦም። ሩስያ ምስ ሃገራት ኣፍሪቃን ዘለዋ ምትሕብባር ዝመጎሰ ፕረዚደንት ዴኒስ ሳሶ ንጉሶ ሃገሩ ንክልተኣዊ ሽርክነት ቅርብቲ ምዃና ኣረጋጊጹ። ኩሉ መዳያዊ ዝምድና ሩስያን ሃገራት ኣፍሪቃን እወታዊ ምዕባለታት የርኢ ከም ዘሎ ጸብጻባት ይሕብሩ። ኤውሮጳዊ ሕብረትን ዩክሬንን ሓድሽ ጸጥታውን ወታደራውን ናይ ምትሕግጋዝ ውዕል ከቲሞም። መራሕቲ ኣባል ሃገራት ናይቲ ሕብረትን ፕረዚደንት ዩክሬን ቭላድሚር ዘለንስኪን ትማሊ 27 ሰነ ኣብ ከተማ ብራሰልስ ቤልጅየም ኣብ ዘካየድዎ ርክብ፣ እቲ ሕብረት ንዩክሬን ተወሳኺ ናይ ኣጽዋር ደገፍን ወታደራዊ ስልጠናን ክህብ ተሰማሚዑ። ብዘይካዚ ኤውሮጳዊ ሕብረት ኣብ ምዕባል ኢንዱስትሪ ኣጽዋር ዩክሬን ከም ዝተሓጋገዝ ኣብቲ ርክብ ኣፍሊጡ። እቲ ስምምዕ ንዘይተወሰነ ግዜ ከም ዝቕጽል መራሕቲ ኣባል ሃገራት ኤውሮጳዊ ሕብረት ገሊጾም ኣለዉ። ኣቐዲሙ ኪዳን ሰሜን ኣትላንቲክ ኔቶ ምስ ዩክሬን ተመሳሳሊ ስምምዓት ከም ዝኸተመ ዝጠቕሱ ጸብጻባት፣ እቲ ውዕላት ንዩክሬን ናብ ተወሳኺ ወታደራውን ጸጥታውን ቅልውላው ዝሸምም ምዃኑ የጠንቅቑ። ሃገራት ምዕራብ ንዩክሬን ገዚፍ ወታደራዊ ደገፍ እናገበራ ኣብ ምብራቕ ኤውሮጳ ጸጥታዊ ጸገማት ይፈጥራ ከም ዘለዋ እዮም ናይ ቀረባ ተዓዘብቲ ዝሕብሩ። ሩስያን ኢራንን ጸዓትን ንግድን ኣብ ዝርከብዎም ጽላታት ብሓባር ክሰርሓ ዘኽእለን ስምምዕ ከቲመን። እቲ ስምምዕ ላዕለዎት ሰብ መዚ ጸጥታ ክልቲአን ሃገራት ብ26 ሰነ ኢራን ኣብ ዘካየድዎ ርክብ እዩ ተበጺሑ። ከም ኣካል እቲ ውዕል ኩባንያታት ጋዝ ሩስያን ኢራንን ንክልቲአን ሃገራት ዘራኽብ መስመር ባህርያዊ ጋዝ ንምህናጽ ዘኽእል ናይ መዘክር ስምምዕ ተፈራሪሞም። እቲ መስመር ካብ ሩስያ ናብ ኢራን ባህርያዊ ጋዝ ንምልኣኽ ዝዓለመ ምዃኑ ዝጠቕሱ ሰብ መዚ ክልቲአን ሃገራት ክልተኣዊ ረብሕኡ ቀሊል ከም ዘይከውን ኣረዲኦም። ንትግባረ እቲ ስምምዕ ዝምልከት ዝርዝራዊ ሓበሬታ ኣብ ቀረባ ግዜ ክግለጽ ምዃኑ ድማ ሓቢረን ኣለዋ። እዚ ከምዚ ኢሉ እንከሎ፣ ሩስያን ኢራንን ንግዳዊ ዝምድና ንምድንፋዕ ዘካይድኦ ጻዕሪ ከም ዘሐይልኦ ኣፍሊጠን። እገዳታት ሃገራት ምዕራብ ተነቢርለን ዘሎ ሩስያን ኢራንን ኣቐዲመን ነቲ በይናዊ ዘይሕጋዊ እገዳታት ንምካት ዘኽእል ስምምዕ ከም እተፈራረማ ጸብጻባት ይጠቕሱ። መንግስቲ ኣርጀንቲና ብዘይሕጋዊ መገዲ ናብ ሃገሩ ኣትዩ ንጸንሐ 14 ጥንታዊ ቅርስታት ህዝባዊት ሪፓብሊክ ቻይና ናብ መበቆል ዓዱ መሊሱ። እቲ ቅርስታት ኣብ መንጎ ክልቲአን ሃገራት ብዝተበጽሐ ስምምዕ መሰረት ብ27 ሰነ ከም ተመልሰ ተገሊጹ ኣሎ። ምምላስ ቅርስታት ኣብ መንጎ ክልቲአን ሃገራት ንዝጸንሐ ዝምድናታት መሊሱ ዘደልድል ምዃኑ ዝገለጸ መንግስቲ ቻይና፣ መንግስቲ ኣርጀንቲና ንዝወሰዶ ስጉምቲ ሞጊሱ። እቲ ባህላዊ ቅርስታት ቅድሚ ሓያሎ ዓመታት ተዘሚቱ ናብ ኣርጀንቲና ድሕሪ ምእታዉ፣ ኣብ 2017 ምስ ዝተኻየደ ሓባራዊ ኣህጉራዊ ስርሒት ኢንተርፖል ኣብ ትሕቲ ቁጽጽር ከም ዝወዓለ ጸብጻባት የረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። ኣመሓዳሪ ዞባ ጋሽ ባርካ ኣብ ተጠቃምነት ትካላት ማሕበራዊ ኣገልግሎትን ምሕደራ ናይ ሕርሻ መሬትን ምስ ህዝቢ ዘትዩ። ቀረብ ጽሩይ ዝስተ ማይ ምምሕዳር ከባቢ ደቂ ሻሓይ ንምስፋሕ ዝተወስደ ስጉምትን ዝነበረ ሕጽረት ኣቃሊልዎ። ኣብ ዞባ ዓንሰባ ዝነጥፉ መንእሰያት ሰራሕተኛታት ኣብ ኣስማጥ ዋዕላ ኣቃኒዖም። ኣብ ዜናታት ወጻኢ፣ ኣሜሪካ ውሽጣዊ ጉዳያት ሃገሩ ኢዳ ከተእቱ ከም ዘይፍቅድ መንግስቲ ፓኪስታን ኣነጺሩ። ኣሜሪካን መሻርኽታን ኣብ ዞባ ኤስያ ፓሲፊክ ገዚፍ ሓባራዊ ወታደራዊ ልምምድ ጀሚረን። ኣይቨሪ ኮስትን ኣንጎላን ዝምድና ንምድንፋዕ ዘኽእል ስትራቴጂካዊ ስምምዓት ከቲመን። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ዝተርፉ መደባትና ንሓድገኩም። ብወገንና ብሩኽ ምሸት።